ኤርትራዊ እዩ ስመይ። ምድሪ ቤተይ ዳንዴር ምስ ተዘርአ፣ ነዛ ዝረግጻ ስኢነ ሰላመይ ምስ ጠፍአ፣ ማእሰርቲ ጭቆና ባርነት ጸሊአ፣ ውነይ ንድሕሪት ኣእጋረይ ንቕድሚት ኣምሪሐ፣ ኣጻምእ ምድረ በዳ ሰጊረ እስራኤል በጺሐ። እወ በጺሐዮ ኣይበጻሕ መለሳ እንተኾና ህይወት፣ መረበት ከለዋ ምንባር ዝተኸልከለት፣ ብምረት ዝዓብተወት ነፍሲ እፎይ እንተበለት፣ ተስፋ ጽባሕ እናማዕደወት ስደት ዝመረጸት፣ ክብረት ሰብ ዝተነፍጋ ኣካል ከም ሰባ እንተመሰለት፣ እወ በጺሐዮ እስራኤል ድሕሪ ብዙሕ ከልበትበት። ግና፣ ግና ዘይከምቲ ዝብህጎ፣ ዘይከምቲ ዝሓልሞ፣ መንግስቲ እስራኤል እንደሞ ተስፋይ ኣማህሚንኩሞ፣ መጻኢየይ ንኽጽልምት ሞራለይ ሴርኩሞ፣ ዕላማ ገዛእተይ ንስኹም እውን ደጊምኩሞ። ኣነ ዝበልኩ፣ ኣነ ዝበልኩ ነዛ ቁሩብ እዋን ኣዕቅቡኒ፣ ዝኣመንክዎ ስርዓት እንተዘይጠልመኒ፣ ደረቕ መሬትኩም ዶ ኣብሂጉኒ፣ ለምለም ዓደይ ከለኒ፣ ናይ መግቢ ስደተኛ እዩ ጸገም የብሉን ዝበልኩምኒ። ፖለቲካዊ ጸገም እንተዘይህልወኒ፣ ወርቀይ ማዕድነይ ዓሳታት ባሕረይ ገዲፈ፣ ሸክልኩም ዶ ኣህሪፉኒ፣ ናይ ገንዘብ ስደተኛ እዩ ኢልኩም ተጸልሙኒ። ቆላ ደጋ ወይነ ደጋ ዝመረጽክዎ ኩነታት ኣየር ከለኒ፣ ሃሩር ዓድኹም ዶ ተሰማሚዑኒ ኢልኩምኒ፣ ጽባቐ ባህርያዊ ተፈጥሮ ዝተዓደለት ሃገር እኮ ኣላትኒ። ኣለሊኹም ንባ፣ ኣለሊኹም ንባ ጸግዒ ከም ዘይብለይ፣ ወጽዓይ ኣለልዩ ዝጣበቐለይ ዝሓልየለይ፣ ናይ ዊዓ ምዕጢር ስምብራት ከይሃሰሰለይ፣ ኣብ ሆሎት ትዳጉኑኒ ዝበደልኩ ዘይብለይ፣ ሕሰም ትራክ ብዓዲ ኣበይቶ እንከይበለየለይ፣ ኣብ ሳሮኒም ትቕፍዱኒ ንሱ ግዲ ኮይኑ ዕድለይ፣ በዓል ድርብ ወጽዓየ በደል ትፍጽሙ ኣለኹም ኣብ ልዕለይ፣ በዓል ድርብ ወጽዓየ ገበን ትፍጽሙ ኣለኹም ኣብ ልዕለይ። ንስኹም ሰብ ንዋት፣ ንስኹም ሰብ ሓይሊ፣ ትጎድእዎ ኣለኹም ዘይሓወየለይ ቁስሊ፣ ብገንዘብኩም ትሸጡኒ ከም ኣድገ በቕሊ፣ ናብቶም ዕዉራት መራሕቲ ኣፍሪቃ ዘይብሎም ዕሊ፣ ድፉን ኣዒንቶም ሰቦም ዘየለሊ፣ ብረብሓ ዝዓወሩ ዘይመሃሩ ካብ ትማሊ። እወ ተሳድዱኒ ኣለኹም ንሩዋንዳ ኡጋንዳ፣ ሽፍታ በደው ዛ ክሳደይ ንኽጎምዳ፣ ኣነ ጠፊአልኩም እንታይ ከይጎድለኩም፣ እወ ተሳድዱኒ ኣለኹም እንታይኩም ኮይነኩም፣ እዋእ ነታ ኣደይ ዘይጨካን ከማኹም። እሞ በሉ፣ እሞ በሉ፣ ሕጂ ደሞ ፈርዖን ተሲኡ መስኪሩለይ፣ ሕጂ ደሞ ናዚ ተተኺሉ ድሕረ ባይታኹም ገንጺሉለይ፣ ዝሓሰብኩሞ ግበሩ፣ ይኽእሎ እየ ተዋሪደ፣ ኤርትራዊ እዩ ስመይ ንጸበባ ዝተወልደ። እሞ በሉ፣ እሞ በሉ፣ ሕጂ ደሞ ምስ ህግደፍ ተመሳሲለ፣ ሕጂ ደሞ መቕተልየይ 2% ከፊለ፣ ኣብዛ ዓለም ርህራሄ ጠፊኡ ሰብኣውነት እንተዘየለ፣ ሕቶ ዑቕባይ ተነጺጉ ዓመጽ ካብ ዓብለለ፣ ዝሓሰብኩሞ ግበሩ ይኽእሎ እየ ጸይረ፣ ኤርትራዊ ስመይ ንመከራ ዝተፈጥረ። እወ ዝሓሰብኩሞ ግበሩ ይኽእሎ እየ ጸይረ፣ ኤርትራዊ ስመይ ንሞት ዝተፈጥረ።